Now, diplomacy appears to be deadlocked in the Middle East as Iran continues to play hardball with the U.S. over the Strait. Chief Foreign Correspondent Trey Yingst reporting out of Tel Aviv with the latest that we know as of today. Trey, hello. Yeah, hey, Bill, good morning. With no diplomatic breakthroughs, tension remains high across the Middle East. Major questions loom about the Strait of Hormuz and if a deal can be reached to reopen this critical international waterway. The Persian Gulf Strait Authority, an Iranian government agency, said Wednesday claims and repeated posts by U.S. officials that the Strait of Hormuz is no longer blocked do not change. سلام تخطاتلتنا هذا channel كما يتخونون تبوكت كوننا يوتر تمريتنان بهاقناني لو ممكن وتروا أقداسنا وانا هون تحسوتات حزنا لكم تسينا لنا سامودا أنا يتبدأ سنوات أنا بخبر نقدم كم تري وزر لهم diplomacy is on dead end يقولوا له diplomacy أمانجو إيران أمريكان زفتن زنبرة دارجا أفرز يقولوا ويون أبعثوا مع عصبة حكم زرلون زغصل قعزة أمانجو زون كل التهجرات بقى ما يكون كم زغل نصورة يكون نزلوا diplomacy انتزه لما بزحت جزء اتفقال جس نايتي دبلوماسي زي مهلا بوت هذا عيني بتصعبه بتهللاخ زقبر أكيدا يكون مالتيو حديك بحيل مالتيو دبلوماسي مالت نتي حيلن قنت كوجد زغر ويونات ليست الشمال الفتان مالت سبزخونه نعقد إفكات خدا من قد دخلوا حدا جنيا يزخون دونالد ترامب بزوج زي كتار لهم بزوج زي كشكعهم بزوج زي كداهمهم كمون كده لهم يلزفتونه قبل الإيراناويان بزوج سنة دي صار إيراناويان قص كل يومه زجبرة مسرح سلا زابية تجي أبغى خلوا حريق ببشتارو يد في التنزل ببشتارا خمال الدم أمريكا زي فتنطو ويقوم بتدقق عمي زي قبرو تكارد سلا زي بالله حدش نقر كله أكلني زمالتها مالتيو نت زرعنا يون تعذبنا حمق نقرات نام بدقام قطعهم كما تصحون زخول فلوتيو. So claims are and repeated posts by the U.S. officials that the Strait of Hormuz is no longer blocked did not change the reality. Exactly. عالم فوكس ميديا زبلوه زلو يزي بتدقاقامي وش ما تحرموز تقوصا صيرنا لنا خمس غيرنا لنا تبلو زلخ حسوت doesn't make any sense. You don't control nothing. لذي دونالد ترامب نكحسوس قبرو زلو من قدي أبايتا ولا حنت فرزي بلو سلو زغونه نكون نتزم اللي سبزح شيء زبلو زلو ولا تمنعت مايكروفون زغونه فوكس ميديا يمكن زبلو زلو the Strait of Hormuz remains blocked and will not be reopened until Iran's conditions are accepted. لذي متريوض لهم أمريكا بتدقاقامي تزاربو زلا ويون بتمن قد برايم مينستر من قد دونالد ترامب يقول كحل اوفيشال سنه من قص زاربو زلو نحلب محبرسب على نمتلالن نمشك عن تدي كوينو زخفتوا يبلهم زحزوا يبلهم زقعصروا يبلهم it's just ولا حنت استغفرت نقري اللي يبلهم له and that's true because if there was any لغنا حدش نقدر تزهلو مرعنا زي اللي كنري اي كالنا يزلو تزربا زين بعلو نفسه زغاله أزار بارس وين الأمريكا ساكن دزي وصعد حسوتنا حسوت كتكيد تقدر. Posted yesterday on Truth Social, saying in part the USA has total control over the Strait of Hormuz. Our naval blockade is being called by everyone a wall of steel, and there's. كم تريوز لهم تملسنا زناي أمريكا دبلو زنبريو بخلو كفيتنا لنا قالنا تبعله عجو جوز وصلوا زي كون مخانيهم زقلت ولهم زلوا فاكت التعرستي أتم ميديا أمريكا ونعبي أزرابي وين زلوا. Has, quote, total control over the Strait of Hormuz and says the U.S. might keep it, but Tehran is pushing back, saying the strait remains blocked until its demands are met. For more on this, we're joined now by retired Vice Navy Admiral Robert Murrett. He's also the Deputy Director of Syracuse University's Institute for Security, Police, and Law. So, Admiral, always good to have you. Again, it's about Donald Trump. قصصر كم زلوا وش مت حرموز بعلو يزيز كم زلون بتي نيفنا تيز قبرو زلوا هو يقلق يرناسي أبيدنا يزلوا كوش مت حرموز زبل ساعد حصوت فتين كم تحزي بلو زربها دونالد ترامب زنوس حزلون بجا هذا On the program, I want to start with this question of control. So, as I just mentioned, the president, Iran, both claiming control over the Strait of Hormuz. This feels like it's gone on for quite some time. But in your expert opinion, what's the reality check here? Who really controls this vital waterway? Yeah, Kelly, I would say that the truth is somewhere in between. The term that I would use is contested. Like the Straits of Hormuz remains contested and is at risk for, I wouldn't say it's either open or closed. There's a trickle of ships getting through. I want to say over the last week or so, it's been about a dozen, roughly per day, nowhere near the roughly 130 ships that came in and out of the Straits of Hormuz before the war started in February. And
أنا ست تكونتات ناتون كيف تيم زي رداني جس مني تقوصاصير وزلو وش متحرموز نزبلسي تحرموز بحال أتا إيران عمان زلو. So who's controlling the visibility somewhere between the two? How the hell is that? نحر إيران ملو عمان تزراربلو لا أمريكا دما بزخون يقول من قد تدي لا هي بمنفساد يتقاصر زي الأمريكان عولا انتاي. True تفكر أبدأ أبتي عربيان غالف ويقول أبتنا عمان غالف زبلو أبو خينا اتوا غير لا. That's true. They still have some control America. Control الله نزاعتون زوتون. Control الله يمكن. That's not وشمة هرمز. وشمة هرمز إيران يتقاطعات تزلا. And at the end of the day, إتين ريو زلنا. إتا أمريكا غيراتو زلا أتوا. انتاي العما كحرم يخل. Of course إيران كتصعب بالله تدي كوينو وشمة هرمز يكون عالم زجد سازلو ندار كوت سلندل زلو. نداد سقام سلزلو بعالم نداد كابز بوتا زكوز سلزلو يمبر نسلا معصاونه بوتا تكيلا نخد قبرو لي يكون نجيران تقصاصيراتو زلاكو نداد كوز سلازي كل زلو مراخبا وزلو تانكرات وزلو سلتا عصواره يكون بتنا امريكا عصوانه تتعطين زلو كافتن يخلد نو كالاك زي كعصون زو so basically أمريكا تقبرو زلاس مفتوح دي ولا نتي تصقم كالاك زي درب تصقم تقبرو لا نريلكم نتي تصقم وي ونتي عصوا درب عصوا سلو تقبرو زلا كلت عصوا بمقباركا نتنا نداد تصقم تفتحو مالتا يكون برجين أبزبنا دونالد ترامب نتعادات نتسليم بيتشا مبال كم نبور نغريو سلامتاي حسي سلامتاي غاغلو الكاد ما زربا يكون أكلنا بوليتيكا ناتو كوم سلو تخونه كوينو تعرفوا إيراناويان نتقدايتي نهلاويهم زقبرو زلو سرح سلزخونه أب حسير جزء قديفهم ولا بكال من قد بكيرو قولي أمريكا اقتزارة يدخلنا. Now in fact التناي وتحضروا كنا تنا أمريكا مسراويتهم نمتاي درجة يوزدونكم زلو نعينت أجمع قد منكم زلو تسلهين لها رينا. يعني بحكي زجرمون كخوني. لذي اتدلو كنا تاتن ريوزلنا كنا تاتن نبحك كبد زبالة كنا تاتي. أمريكا كم درجة وريدهم مستوى السنة زيادة بالله أنا أمريكا سيس عرض قبل تخلها قري كنا تنمو يسترنا قال نجار كير يناوي قال نجار كير سمعنا قبل الإيران قال هم أنا نجار كي قبرنا بالله أنا التجزية ناخذ مسكدقن التجال نجار كي قبرنا بلوز لنا أول ساعة كندو ترجم كل ويك النيز بهذا كنا أقرأكم يمن كم وخمس بالزلة because Iran has certain calculations Iran قال أبو أمراض حزوتو وين أقدر سلتاو استراتيجيكاو كالكوليشنات الله سلمتاي كم زنا بالنتيجة أكونات السلام كلوسي إيران أمريكا بقطبة عتا أتواجرت الله خلاصي إيران سي ساعة كندي بخمس أتواج خد قلوك تقول كلها نحنا عن ذا زخنت أورينا إتي مكنا قنتنا جن كتأوروا الله بزي كل درجة كنتوا كنكل لنا تزي أنا هنا تسأورنا هكذا هنا أنت تسألينا نزك ما تزغل بحجي قلطيفو كفتها كم زي كل جيرنا كنهارمينا تجي معلتا وإن حلفت كلا زقات أمزلونا إن دار سجم مبزحتنا هجراتنا تقولي لون زلوا كاب جن إتاتناتن كاب مخازينوتاتناتن يعطي زين زتك ما زلوا كاب جزينا بزي كنت مخازينوتات نقول لي زغي زلوا سلازي التك قبروز قولوا حماق صقوم تنتلو قينو دحري لو اتجن إتات مستوى ده أنت غير ما عبو تصيد كم صارلوني سحججن ولا تي أب أكتيف وورد تمليسو لتن هجرات نجزيو بتريزيرف ناتن كنكاس أساس لزغلا أتي أبقى طبعك مسؤول خلت صوتي درود قاون خلي that's why نجزيو نتو كوينات أكتيف كوينات كي جبر كاب بخمسة ساعات راي تقصد أبتو سنة جزية كنت نحن دادي ريزيرف زولو رايو كترف سلزخل شعور تقبرو سقمتي maximum effect زلا عليه وتصيد كم تعال كايخل لازم استراتيجيكاوي زبقسلو صغيركا بحس سلبام زخيات كنتات كم زي لازم نقرزلو جيزي بأمريكانز بعض بيرانين كتاي per day, nowhere near the roughly 130 ships that came in and out of the Straits of Hormuz before the war started in February. And the ability to contest it is another example of asymmetric warfare and the ability of the Iranians to provide threats to merchant shipping. كم زين ريزلنا إيرانويان أنا بناتي برداتا إيرانويان نتي زلو كل ما ينتني وشوت هرمز زعبية قطر زلو مسميهم تخالو كله could be debated
Khosh Hashem. He's a professor at the University of Applied Science and Technology from London. Michael, over to Iran first. Can I get your reaction? Welcome to Al Jazeera. Thanks for your time. Over to Iran first. Can I get your reaction on what President Trump had to say? Well, thanks for having me. Well, this is no strange. Donald Trump never says that he's been defeated, no matter what happens on the ground. In reality, whenever he's defeated, still he claims victory. Now, according to international media outlets, especially even the Western media outlets, as well as ship control and monitoring centers, the Strait of Hormuz is shut down and is under Iranian control. Even a few. ስለዚህ እዚ ፕሮፌሰር ካብ ኢራንዮም ዝሓትዎ ዘለዉ ኣነ ዝገርመኒ እቶም ናይ ኢራን ኤክስፐርትስ ክዛረቡ ከለዉ ሲ ኣይኖ ሕርቃን ስምዒት ሃገራውነት ገለ ኣለዎም ግን ብሓቂዮም ህዱኣት ኣብ ስምዒት ኣያትውን እዮም and they keep things as objective as possible ነቲ ሓበሬታ ሲ ወይ ነቲ ዝብልዎ ፀብፃብ ሲ ጠቕላላ ናብ ከምዚ ዋላ ብዛዕባ ሃገሮም ይዛረቡ ከም ዘለዉ ናይ ገብሩን እዮም እቲ ናይ ኢራን ሳይድ ዝሓስቦ ዘሎ እቲ ናይ ኣሜሪካ ሳይድ ኢሎም ኒውትራል ዝኾነ ስታንድ ወሲዶም እዮም ዝዛረቡ እጂ ሓደ ካብቲ ኣብ ሚድያ ንኢራን ዓብዪ ሓገዝ ዝገበረላ እንተሎ ኣብ ሚድያ መፂኦም ሜልት ዝገብሩ ወይ እውን ቨንት ዝገብሩ ዘማርሩ ዕግርግር ዝፈጥሩ ብትዕቢት ዝፍክሩ ዘይኮኑ ሲ ናይ ብሓቂ ብቁዓት ኢንተሌክቹዋል ስለ ዘለዋ መፂኦም ነቲ ስነ መጎት ናይ ኢራን ብትኽ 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 ኣቢሎም ስለ ዘብርድዎ ዋላ ትድፀልኦም ዲቤት ንክገብሮም ከቢድ እዩ they really ናይ ኢንተርናሽናል ኣቴንሽን ንክረኽቡን ናይ ዓለም ኣኽብሮትን ድንጋፀን ንክረኽቡ ብቁዓት ሰባት ፕሮፌሰር መራንዲ በሎ እዚ በሎ ክልተ ሰለስተ ካልኦት ኣለዉ ዳርጋ ኣብ ብዙሕ ግዜ ኣብ ብዙሕ ፕላትፎርም ዝረኣዩ ናቶም ዘረባን ናቶም ትዕዝብትን ናቶም ፊድባክን ኢትስ ጀስት ኣውትስታንዲንግ እዚ እቲ ኩናሲ ብኩሉ ዋላ እቲ ናይ ፕሮፓጋንዳ ከምኡ ድማ እቶም ናእሽቲ ናቶም ካትፈልጥዎም ኢኹም እቲ ናይ ሌጎ ሙዚቅ ዝገብርዎ ዘለዉ ናይ ሌጎ ዝግበር ብሌጎ ዝገብርዎ ዘለዉ ሙዚቃ ድማ ንዓለም ቀይሮም እዮም ስለዚ these people are not only warriors ኣብ ኩናት ጥራይ ሓያላት ዘይኮኑ ኣብ ኩሉ እዮም እንጂ እንታይ ይብላ ኣሎ ዶናልድ ትራምፕ ከም ባህርያት ተዓዊተ ወሽመጥ ሒዘ ይብላ ኣሎ ከመይ እዩ ንዝብል ሕቶ ክምልስ ከሎ ዶናልድ ትራምፕ ዘይንፈልጦ ባህሪ ማእስ የርኢ ኣሎ ኣብ ነፍሲ ወከፍ ደረጃ ሰዓሮ ኣይትሰዓሮ ስዒረ እዩ ዝብል ዶናልድ ትራምፕ ዝብሎ ነገር ከም ሓደ ውዱ ነገር ጌርካ ክረአ ዝኽእል ኣይኮነን ንሱ ከም ባህርያት ኣብ ዝኾነ ይኹን ነጥቢ ስዒረ ተዓዊተ ኣጥፍየ ኣብ ላዕሊ እየ ዘለኹ ዝብል ተሓሳስባት ስለ ዘለዎ ነዚ ከም ንቡር ጌርካ ተወሲድካ ጥራይ እምበር ሓድሽ ነገር ወይ ሓድሽ ባህርያት ሲ ንሪእየሉ የለና እዮም ዝብሉ ዘለዉ ኣገይን እቲ ንሰምዖን ንሪኦን ዘለና ኩነታት እንታይ እዩ ዘርእየካ እንድሕር ኢልና ኢራናውያን ናይ ዶናልድ ትራምፕ ፕሮፓጋንዳ ሓደ ብሓደ ክምልስሉን ክገጥምዎን ይመርፁ ኣለውን ምክንያቱ ክንዱ ዝኣክል ሪሶርስ ክህልዎም ኣይክእልኒ ካልኣይ ድማ እቲ ሚድያ እውን ክንዱ ዝኣክል ኣቴንሽን ክቦም ስለዘይክእል እንታይ እዮም ትገብሩ ዘለዉ እቶም ውሕዳት ስኮላርስ ከምዚኦም ትሪኦም ዘለዉ ንሳቶም እናኸዱ ነቲ ናይ ኢራን ፖዚሽን ዲፈንድ ይገብርዎ እንተቲ መንግስቲ ኢራን ዘውፅኦ መግለፂ ግን ድሩት ነቲ ኩነታቱ ዝገልፅ ጥራይ ክኸውን ከሎ እዩ መግለፂ ዘውፅእ ስለዚ ዳርጋ ዝበዝሐ ሰብ ነቲ ናይ ኢራን መግለፂ ዝወፅእ ንዑ ክኣምን እዩ ዝግደድ ዘሎ ምክንያቱ ውሕድ ዘረባን ነቲ ዝብልዎ ድማ ስለ ዝገብርዎ ዘለዉ ንኢራን ክትኣምን ኢኻ ትግደድ like 3-4 ships that go through every now and then. They go through the strait through the Iranian corridor, and they are mostly Iranian or Iraqi vessels. So Donald Trump, it's quite a long time that Donald Trump has lost this game and this war, and he still insists on finding an exit door to claim victory, but he fails again and again. Even his top general has been said through in the media outlets in the United States that he's looking for an exit door. Everybody is calling on Trump to stop going down in this, mud and leave the region. ከም ትሪእዎ ዘለኹም ኢራናውያን ዝዕዘብዎ ዘለዉ ምናልባት ዶናልድ ትራምፕ ድሌቱ ክብል ይኽእል እዩ ኣብ ድሌቱ ክዛረብ ይኽእል እዩ ከም ድሌቱ ክገልፆ ይኽእል እዩ ነቲ ኩናት ኣብ ባይታ ዘሎ ኩነታት ግን ኢራን ኣገዳሲ ፀብለልትነት ሒዛ ከም ዘላን ነቲ ወሽመጥ ሕርሙዝ ይኹን ንካልእ ስትራቴጂካዊ ቁፅፅር ናይቲ ቦታታት ኢራን ሒዛቶ ከም ዘላን ኣን ዶናልድ ትራምፕ ድማ ንሱ ይኹን ጀነራላቱ ካብ ዝተፈላለየ ምንጭታት ናይቲ ዜናታት ናይ ኣሜሪካ ዝወፁ ዘሎ ክንርኢ ከለና ኣን ኦፍራም መህደሚ ይደሊ ከም ዘሎ መዋፅኦ ይደሊ ከም ዘሎ እቲ ቶፕ ጀነራል ናቱ ዝበሃል ጀነራል ኬን ዝብልዎ እውን ንዶናልድ ትራምፕ ብዝኾነ ይኹን መንገዲ ገይሩ መዋፅኦ ክደሊ ከም ዘለዎን ክወፅእ ከም ዘለዎን ከም ዝነገሮን ከም ዝመኸሮን
ዝብል ዘረባ እውን ኣብ ፀብፂብና ልኩም ነርና ስለዚ ዶናልድ ትራምፕ ክንዱ ዝኣክል ዓወትን ፀብለልትነትን ነይርዎ እንተዝኸውን ነይሩ ወይ ቁፅፅር ነይርዎ እንተዝኸውን ዘህድም ምክንያት እውን ኣብ ማይ ነብሮን ስለዚ እቲ ዘለዎ ኩነታት ንሪኦ ዘለና እውን መርኣያ ናይቲ ዘለዎ ኩነታት እዩ እንድሕሪ ፀብለልትነት ኣለካ ባይታ እውን ትዕወት ኣለኻን ትሰርሕ ኣለኻን ይውድን ክሳዕ ክንዱ ዘሕምም ነገር ኣይመሃለወካ ወይ እውን ግን ስለዘየለት ፀገተ ቃንፃ ሽግሪ ኣብዚያ እቲ ጀነራል ኬን ዝበሃል ገለ ይጠቕሳ ነዚያ because there is a strategy behind this Iran's strategy ኣለዋ እዮም ዝብሉ ዘለዉ Look at this phase here. They see the midterms coming. My gut feel is that they're likely going to get more aggressive because they don't believe the president will do much prior to the midterms in terms of military reaction. They have miscalculated with him time and time again. And he is totally capable of shutting them down once and for all and crushing them with the ability that he has literally at his fingertips. እንታይ ዝብል ዘለብዚ ኢራናውያን ሚስካልኩሌሽን እዩ ዘለዎም ኢራናውያን ስትራቴጂ ናቶም ዘሎ ነቲ ኩናት ቀስ እናበሉ ንድሕሪት ክደፍእዎ ከለዉ ንዶናልድ ትራምፕ ኣብታ ዝኣሰሩሉ መፈንጠራ ይትወስዶም ዘሎ ዝወስድዎ ዘሎ እታ መፈንጠራ ድማ ሚድተርምስ እያ ክኸውን ሚድተርምስ እናቐረበ ምስ ከደ መሊሱ ዶናልድ ትራምፕ ካብ ከቢድ ኩናት ክሃድም እዩ ካብ ዓብ ኩናት ክፈርህ እዩ ምክንያቱ እቲ ኩናት መብዛሕትኡ ግዜ ኣምፖፑላር ስለዝኾነ ኣክቲቭ ኩናት ተመፅኡ ወይ ሰላም ተምፅኡ ሕጂ ተቐባልነት ክረክብ ዝኽእል እምበር ተወሳኺ ኩናት ብምምፃእ ኣብ ኢራን ህዝቢ ዘይደልዮ ኩናት ብዘጋንንካዮ መጠን እቲ ኩነታት ክኸፍት ስለ ዝኽእል ንህዝቢ ወታደራት ዝሞቱ ክኾኑ ይኽእሉ ገለገለ ከጋጥም ስለ ዝኽእል ንዶናልድ ትራምፕ መሊሱ ፀቕጢ ክገብርሉ ከም ዝኽእሉ እቲ ገይም ናቶም ከምኡ እዩ እዚ ግን ጌጋ ገይም እዮም ዝገብሩ ዘለዉ ዶናልድ ትራምፕ ኣብ ዝኾነ ግዜ ክሃርሞም ዝኽእልን ክሰብሮም ክሕምሽሾም ከም ዝኽእልን ኣይተረድኦምን ኣሎ ንዶናልድ ትራምፕ ፅቡቅ ገይሮም ኣንብብዎን ኣለዉ ዘረባ እዚ ነቲ ኢጎ ናቱ ንምትንካፍ ዝበሃል ዘሎ እዩ ዶናልድ ትራምፕ ዝኾነ ይኹን ክዓግቶ ዝኽእል ኣይኮነ ሚተርማ ዓግቶ ገለ ዓግቶ እናበልካ ነቲ ሓሳስ ዝኾነ ኢጎናት ወይ ኣንነት ናቱ ትቕስቅሶ እሞ እወ ኢሉ ካሱ ተንስዩ ገለ ነገር ንክገብር ዝጥቀምሉ ዘለዉ ትሪክስ እዩ ማኒፕሌሽን እዩ እምበር ናብ ሚድተርምስ ክቐርብ ከሎ ኩነታት እንታይ ከም ዝኾኑ ጠፊዎ ኣይኮነን እዚ ብግምጣል ናይቲ ፓርቲ ዝነብር ነይሩ ይዓብድ መሃለዋ ሕጂ እሱ ናይ ዴሞክራትስ ኣብ ኣሜሪካ ይመርሑ እንተዘሉ ነዚ ኩነታት እዚ ከም ፅላለም ተዛረበሉ ነይሩ ግን ኣብ ግዜኻ ኩሉ ግዜ ነቲ ናትካ መራሒ ኣብ እቲ ሓደ ንሱ ንስኻ ትደልዮ ዘለካ ኩናት ክትእትዎ ትደሊ በቲ ካል ድማ ዝኾነ ፀገም ኣይመፀካን ግዲ የብልካን ኩሎም ክትምረፅ ኢኻ እናብሉ ይሕስዎ ኣለዉ እዚኣ ሕጂ ንሪኦ ዘለና ሚክስድ ሲግናልስ ብኩሉ መንገዲ በትን ገለ ኢራናውያን ድማ ነቲ ዘሎ ኩነታት ከም ዘለዎ ጥራይ ክርእይዎ ይደልዩ ኣለውን ቢካዝ ፍርሒ ናይ ዶናልድ ትራምፕ ከዓ ምግላፁ ኣገዳሲ እዮም ዝብሉ ዘለዉ With a shoulder-fired missile. That's not all. I didn't go yesterday. Standing in shadow and might, projecting himself as planet spaceships. Trump, branded as cosmic commander, set to unleash a new era. These were posts that were put out on. እዚ ትሪእዎ ዘለኹም ስእሊ ዶናልድ ትራምፕ ኣዝዩ ሓያል ኮማንደር ናይ ዓለምና ሓያል ተስፋ ገለ ምዃኑ ዝገልፅ ስእሊ ሲ ደገፍቲ ናይ ዶናልድ ትራምፕ ወይ ከዓ ፋያንስ ናቱ ፖስት ዝገብርዎ ዶ ይመስለኩም መብዛሕትኡ ሰብሲ ደጋፊ ናትካ ከምኡ ፖስት ዝገብር ዶናልድ ትራምፕ ግን ደጋፊ ናይ ዶናልድ ትራምፕ በዓል እዩ ፖስት ዝገብሮ ነዚ ናይ ቆልዓ ሓደ ዓንጃል ሰብ ምሻሎ ብዛዕባ ነፍሱ ሓንሳብ ዶክተር ኮይኑ ፖስት ዝገብር ሓንሳብ ገለ ብኤኣይ ከምኡ ዝገብሩ ሰባት ይርአያኒ ነፍሶም ሲ ሓንሳብ ገለ ዓይነት ፅላለ ይኸ ዶናልድ ትራምፕ ከምኦም እዩ is posting his stuff by himself. I'm sure سريحهم سدوا لقونين بالغصار هيك النيجن جي كم تسلو زخونة إيرانيين تقبلهم جينا كخون أم بس كخون ديزل Take a look at another post now. Gloating over America's military prowess. This post showed a large Trump in the sky with military jets hovering around. Guardian of the world, it said. Explosions can be seen rocking areas marked as Iran. Iran, meanwhile, has given him a reality check, it seems. Let's now show you this visual. كم ذات رواز اللغم نسو تابق دميتري واتناكم أنا أمبسا Guardian of the World قليلي USA لون إيران دبدب خلو قلب تحت جيرتري والله كم زبكا من كما يبحالو قينون ديمتيو جي بكا تهديديو من علم تخلاقلتينا نحنا قلتات كخمس تهديديو إيرانيين كتقبلها بلا دحان من مخانكات فينا يكونن I know
ነቶም ዝፈሩኻ ሃማ ጌርካ ኣንበሳ እንዲኻ ትቕየረሎም ዘለኻ ንሕና ንፈልጠካ ግን ኣብ ሳንድዊች ዘሎ ጣፍናቕ ታኮ ኢና ንፈልጠካ ካልእ ንፈልጦ የብልናን እናበሉ እዮም ዝምልስሉ ዘሎ ከምዛ ትሪእዎ ዘለኹም ምስተን መግቢ ተጨፋሊቑ ኣትዩ ዘሎ ኣብኣ እዩ ዘሎ እዮም ዝብልዎ ዘለዉ ነዚ ኢራናውያን ቀለልቲ ይኮኑን ቀፃሊ እዮም ኢራን ኤምባሲን ሳውት ኣፍሪካ እዩ ከምዚያ ገይሮም ጨፋሊቖም ኣብዚኣ ምፅኦም ኣለዉ ዘይ ማለት እዩ ዶናልድ ትራምፕ ብኩሉ መንገዲ መጥቃዕቲ ምስ ገበሩሉ እዮም እቶም ናይ ኢራን ኤምባሲታት ይኹን ናይ ኢራን ደገፍቲ ዘለዉ ብሓፀርቲ ቃላት ናይ ገበሩ ዶናልድ ትራምፕ ብዙሕ ግዜ ምስ ሃረምዎ እዮም ካልኦት ካ እንታይ እዮም ዝብሉ ዘለዉ he will be hidden in a trash can before long ከም ድሕሪ ዝተወሰነ ነዊሕ ግዜ ክገብር ኣይኮነን ኣብ ናይ ጓሓፍ ባጎኒኡ ክርከብ ዝኽእል መራሒ እዮም ዝብልዎ ዘለዉ ኣብዚ እውን from I've got a great idea to what have I done ኣብቲ ስእሊ እዚ ከም ዝትሪእዎ ዘለኹም ፓይለት ኮይኑ ገለ ንጉስ ኮይኑ ዝወፅእ ዝነበረ ሎሚ ኣብ መንጎ ኣብ ፍሪጅ ኣትዩሎ ወይ ካብ ገለ ሕቡን እያ ኮይና ዘላ ኢሎም እዮም ዝገብርዎ ዘለዉ the war is እቲ ኩናት ብኩሉ ግንባራት ዝግበር ዘሎ ፕሮፓጋንዳ ድማ one of it ብሓደ መንገዲ እቲ ፕሮፓጋንዳ ኣዝዩ ኣገዳሲ ስለ ዝኾነ ኣብቲ ኩናት መጠነ ሰፊሕ ፕሮፓጋንዳ ኣንጻር ሓድሕዲ ዝግበር ዘሎ anyway it's going to be crazy ነዚ ክትሪኦ we seek negotiations ይብል ኣሎ ዶናልድ ትራምፕ ኣብዚ enemy empty no missiles ገለ ፓትሪዮት ሚሳይልስ ኩሉ ጥራይ ምስ ተረፈ ትሪእዎ ኣለኹም ኩሉ ኣፅዋራት ምስ ወደ እንታይ ይብላ ኣሎ we seek negotiations ኩሉ ምስ ወዳኻ ሕጂ ሰላም ኢና ንደሊ ሕጂ ዝርርብ ኢና ንደሊ ኢሎም ዝገብርዎ ዘለዉ ካብዚ ትሪኢ ኣለኹም ኤግዛክትሊ ዶናልድ ትራምፕ ኣፅዋራቱ ምስ ወደይ ሰላም ወይ ዲፕሎማሲ ዝብል ዘሎ እምበር እተን ኣፅዋር ምስ ተዳለዋ ፋክ ዲፕሎማሲ ኢሉ ኣታ ናይ ቀደሙ ምትራብ ክምለስ ከም ዝኽእል እዩ ኣፅዋር ጥራይ ግን ኣይኮነን ተወዲዎ ዘሎ ዶናልድ ትራምፕ he actually has much more severe problem than that ኣብዚ ስምዕዎ demanding answers about conditions aboard the USS Abraham Lincoln, a carrier. Congress are sounding the alarm about a mental health crisis on board the USS Abraham Lincoln as sailors endure a record-breaking deployment tied to Trump's war with Iran. The Military Times reports that multiple sailors have tried to jump overboard in terrible conditions previously reported on by MS Now. That includes food and water shortages. ከም ትሪእዎ ዘለኹም ኣብታ ሓንቲ ዓባይ ኤርክራፍት ካሪየር ናቶም ዘሎ ዩኤስኤስ ሊንከን ኣብርሃም ሊንከን ዲዋላ ትበሃል ኣብኣ ዘጋጥም ዘሎ እቶም ባሕረኛታት ብዓቕሊ ፅበት ብጭንቀት ኣብ ከቢድ ኩነታት ከም ዘለውን ብዙሓት ካብኣቶም ድማ ካብታ መርከብ ክዘሉ ይፍትኑ ከም ዘለውን ኣብ ሓለዋ ከም ዘለውን እዩ ዝንገር ዘሎ እዚ ከዓ ኣብ ብጭንቀትን ብካልን ተበሊዖም ዘለዉ ሰራዊት ከይዶምልካ ኣብ ግንባር ከፍርሱልካ ምፅባይ እውን ቅርብትለይ ካብ ከሆነ ነዚ ዝተባእተ ከይድ መስል ኮይኑ ተሪፉ ግን እዚ ንሪኦ ዘለና ኩነታት ብብዙሕ መንገዲ ክሽረፍ ዝኽእል እዩ ቤዚካሊ እዞም ሓይልታት እዚኦም ንሪኦ ዘለና ኩነታት ማለት ዓበይ ኣዘራርባ ርእሲ ኮይኑ እዩ ዘሎ ሰራዊት ናይ ኣሜሪካ ከምዚ ዓይነት ናይ ሞራል ፀገም ክወርድ ምኻሉ ኣቕሊልካ ክረ ይኮነን ሕጂ ፖለቲከኛታት ኢዶም ክትውሉ ጀሚሮም ኣሎ ሚድያ ከም ሕሱም ክትብትቦ ይጅምር ኣሎ ካብ ሓሊፉ ድማ ዋላቲ ፔንታጎን ዝበሃል እውን መልሲ ይብሉ ኣሎ ከርየኩም እየ demanding answers about conditions aboard the USS Abraham Lincoln, a carrier stationed in the Middle East. Senator Richard Blumenthal says the carrier has been deployed for 250 days and has not come ashore in more than 200 days, setting a record. There are reports ሕጂ እቲ ፀገም እንታይ እዩ ሜንታል ሄልት ዝብልዎ ኣለዉ ናይ ኣእምሮ ጭንቀት ናይ ኣቕሊ ፅበት ናይ ገለ እዩ ንነዊሕ እዋን ኣብ ባሕሪ ብዘይ ዕረፍቲ ብዘይ ዝኾነ ይኹን ትንፋስ ከይረኸቦም መሬት ከይረገፁ ኣብ ነዊሕ እዋን ኣብ ባሕሪ ስለ ዘለዉ ምኻ ካብኡ ዝገለለ ድማ ሎጂስቲክስ እናወደት ትኸይድ ኣላ ከምቲ ዝድለ ሰፕላይ ይግበረላ ከምዘየለ ስለ ዝብሉ ዘለዉ እንታይ ፈጢሩ ኣሎ እዚ ኣብቶም ባሕረኛታት ከቢድ ሽግር ፈጢሩ ኣሎ ይብሉ ኣለዉ ብዝኾነ ንኢራን እዚ እውን ሓደ ሓገዝ ክትብሎ ትኽእል ኢኻ ምክንያቱ ሞራል ናይ ሰራዊት ኣዝዩ ወሳኒ እዩ ኣብ ኩናትን ወረብ ኩናትን ሞራል ናይ ሰራዊት ላዕሊ ክኸውንን ሞራል ክወድቕን ዓብይ ተራ እዩ ዘለዎ ሞራል ዘይብሉ ሰራዊት ዝኾነ ይኹን ክገብሮ ዝኽእል ለውጢ እውን የለን because at the end of the day ውግእ ናይ ሞራል ጉዳይ እዩ if you don't have the moral strength ሞራላዊ ሓይሊ እንተዘይብልካ ዕላማኻ ንፁር ኮይኑ ንዕላማኻ ነኺስካ ክትቃለስ ዘይክኢልካ
very hard تخون يكون fully وصيت كتمص ወይ عود كتمص كز وق ስለ ዝኾነ ኩሉ ግዜ ከቢድ እዩ ስለዚ ከም ንሪኦ ዘለና ሞራሉ መሬት ዝዘበጠ ሰራዊት ናይ ዶናልድ ትራምፕ ነቲ ዝደልዮ ዘሎ ሕልምን ፋንታዝን ክገብረሉ ይኽእል ዶ ንዝብል I'm not sure. I really not. I'm not sure. ግን Donald Trump ናብ ከቢድ ኩናት ድዩ መደብ ደሎ ኸ ኢልካውን ዲቤት The problems on board the ship, and 2 U.S. officials confirmed to CBS News that a sailor from the USS Lincoln went overboard and was recovered safely. Defense Secretary Pete Hegseth says the reports of conditions on board are completely misrepresented. Completely misrepresented. Listen, we make sure at every ship, every crew, every captain has everything we can provide them at every single moment. Some deployments are longer than others, and I have more respect and gratitude for those sailors than any. ከም ትሪእዎ ዘለኹም እዚ ሚኒስትር ምክልኻል ናይ ኣሜሪካ ዘሎ ወይ ሚኒስትር ኩናት እውን ይብልዎ ፒት ሄግስ ዝበሃል እዩ ኩሉ እቲ ዘረባ ትወፁ ዘሎ ሚድያ ሓበሬታታት ሚስ ሬፕሬዘንቴሽን ካብ ቅኑዕ ካብ ትክክለኛ ሓበሬታ ወፃኢ ዝኾነ እዩ ከምኡ ኩነታት የለን ኩሉ ዝከኣለና ኩሉ ዘድሊ ንህቦም ኣለና ንቕርበሎም ኣለናን ኢና ስለዚ እቲ ዝበሃል ዘሎ ሲ ጌጋ ሓበሬታን ጌጋ መረዳእታን ንምፍጣርን ዝግበር ዘሎ እምበር ብትክክል ከምኡ ኩነታት ኣብ ሰራዊትና ከም ኩነታት የለን እዩ ዝብል ዘሎ ተደጋጋሚ ድማ እዮም ዝኸስዎ ሰብ እዚ ንክውንነት ክቕበል ዘይደሊ ኣብ ህውተታ ዝነብር እንትርፎ ኣፍ ልቡ ምህራምን ምፍካርን ነቲ ኩነታት ናይቶም ሰራዊት ይኹን ነቲ ኩነታት ናይቲ ኩናት ብፅቡቅ ፈሊጡ መዕለቢ ክገብር ዘይከኣለ እዩ እናበሉ ዝኸስዎ እዩ ግን ፅቡቅ ተካርድላ እተሱ ናይ እስራኤል ኣዝዩ ኣገዳሲ መሓውር እዩ እጂ እስራኤል ብጣዕሚ ስለ ዝደልይዎ እዚ እምበር በዚ ዝኸዶ ዘሎ ዝፍፅሞ ዘሎ ጌጋታት ቀደም ተጓሒፎም ኣለዎ ግን ፀቅዒ ስለ ዘለዎ ስቲል ዴር ስለዚ በዚ ምክንያት እቲ ድራማ እቲ ዝረባ እቲ ኩነታት ናቶም ኣብ ላዕሊ ደረጃ በፂሕ ኣሎ ማለት what they do in those high seas and those austere conditions with less port calls is incredible. Americans don't understand what it's like to do that. So as someone who's not been on a ship like that, but been on long deployments, I feel it. I want them home as soon as everybody else do. I want folks rotated as quickly as possible. I want the best for them. My commanders know that. Our service secretaries know that. The president expects that. And so to that crew and to all those crews, we're going to do everything we can for you. And we're so grateful for their dedication of that crew and others. They've held the line for the country. They've done fantastic stuff. CBS News Senior National Security So ከም ዝብሎ ዘሎ እቲ ኩነታቶም ይርዳእኒ እዩ ናይ ብሓቂ ንሶም ዝሓልፍዎ ዘለዉ ኣዝዩ ከቢድን በዳህን መድረኽ እዩ ስለዚ ዓቢ ሪስፔክት ኣለና ዓቢ ኣኽብሮት ኣለና ነቲ ዝገብርዎ ዘለዉ ኣቕሊልና ኣይኮና ንሪዮ ቀሊል ነገር ኣይኮነን እዚ ጉዳይ እዚ ግን ዝከኣለና ንገብረሎም ኣለና ገለ ዝበሃል እቲ ዘረባናቱ ግን ብዙሓት ይገዝእዎ የለውን ምክንያቱ ንነዊሕ እዋን ብዘይ ዝኾነ ይኹን ዕረፍትን ኩነታትን ዝፍጠር ዘሎ ንሰራዊት ከቢድ ክኸውን ከም ዝኽእልን ንስድራ ቤታቶም ከቢድ ክኸውን ከም ዝኽእልን እዚ ሰብ እዚ ድማ ብዙሕ ግዜ ወላ እቶም ሰራዊት ኣብቶም ማዓስከራት ናይ ሃገራት ተኸሊጅ ዝነበሩ እውን ኣብ ከቢድ ኩነታት ከም ዘውረዶምን ሞትን ቁስለትን ከጋጥሞም ከለውን ከምቲ ዝድለ ምክልኻልን ተገዳስነትን ኣይረኣኻን ዝብል ክሲ ኣብ ልዕሊኡ ንነዊሕ እዋን ፀኒሑ እዩ ሕጂ እውን እንተኾነ እቲ ዝብሎ ዘሎ ዘረባ ኦፍኮርስ ፖለቲካሊ ኮሬክት እዩ እቲ ዘረባ ሓልዮት ከም ዘለካን ብዛዕባኦም ድቃስ ለይቲ ከም ዝኣብየካን ገለስ ክትዛረብ ኣለካ እሱ እቲ ናይ ፖለቲካ ስራሕ ስለ ዝኾነ እሱ ፖለቲከኛታት ትገብርዎ እዩ ብሓፈሻ እቲ ፀገም እስከ ኣብዚ ዝብልዎ ዘሎ ንሰምዕ to Americans in service to this country. We know that Senator Blumenthal has asked the Navy to account for the conditions. What more can Congress be doing? Thanks for having me on. Stop this war. There was a saying in my company when I was a Marine officer, mission first, Marines always. Marines, sailors, soldiers, when they deploy, they understand that they're going to be asked to sacrifice, that they're going to have to yield personal comfort towards a higher purpose. But they deserve a clearly articulated, strategically compelling mission that is legal and that is being competently executed. What they are getting right now in the Strait of Hormuz is a cataclysm. This commander-in-chief lied. He conducted and launched an illegal war, and he is now... እጅንታይ ዝብል ዘሎ ብሓፈሻ እትዮም ሰራዊት ሓንቲ ነገር ከብርሃልኩም ሓንቲ ነገር ከብርሃልኩም ይደልየ ቅድሚ ናብቲ ትርጓም ምእታወይ ኣሜሪካውያን ብዘይ ገድስ እንታይ ዓይነት ኩነታት ኣለዎም ኣብ ልዕሊ ሰራዊት ናቶም ኣብ ልዕሊ እቶም ሰርቪስ መንበርስ ዘለዎም ሪስፔክት ናይ ብሓቂ ዝድነቕ እዩ ብዘይ ቃል ዓለም ዝድነቕ ባህር እንተለዎም ኣሜሪካ ኣብ ልዕሊ ሰራዊት ናቶም ዘለዎም ኣኽብሮት እዩ እቲ ሚድያ
ብዘይ ገድስ ብፀጋም ድዩ ብየማን ድዩ ኣብ ማእከል ድዩ ዋላ ኣብ ሰማይ ድያ መሬት ዘሎ ይኹን ናይ ኣሜሪካ ወይ ምስ ኣሜሪካ ዝተሓሓዝ ኣብ ልዕሊ ወታደራት ናይ ኣሜሪካ ኣብ ሰርቪስ መንበርስ እዮም ዝብሎም ዘለዎ ሪስፔክት ውድድር ይበቃ መን ዝያዳ ሪስፔክት ሂቦም ናው ነዛ ነገር እስኪ ግምጥል ኣብልዋ ዋይናት ብዘይ ደሞዝ ንሃገሩ ዝከላኸል ዘሎ ሰራዊት ኣኽብሮት ክትቦ ዘይደሊ ወይ እውን ምኽባሩ ዝኸብደካ ሰራዊት ናይ ኣሜሪካ ሞራላዊ ሰራዊት ስለ ዝኾነ ድዩ ኣብዚ ዓዲ ከይዱ ቤት ትምህርታትን ሕክምናታትን ዝፍንቅል ዘሎ ሰራዊት ኮይ ኣብ ኢራቅ ጥራይ ከባቢ ሚልዮን ሲቪል ስለ ዝቐተለ ኣብ ኣፍጋኒስታን ኣድዩ ትቁፀሮ ሊብያ ይኹን ኣብ ካልእ ዝኩሉ ዕንወት ዘውርዶ ዘሎ ኣሜሪካ እዩ ከምኡ ከሎ ግን እቲ ህዝቢ ንሰራዊቱ ዘለዎ ኣኽብሮት ኣብ ልዕሊ ሰራዊቱ ዘሎ ንወታደር ናይ ኣሜሪካ ዘንጢልካ ወይ እውን ሰራዊት ናይ ኣሜሪካ ተዘንጢልካ ኣብ ፖለቲካ ናይ ኣሜሪካ ቦታ ይብልካ ብዘይገደስ ኣዝዩ ሕማቅ ዝኾነ ሺት ስቶርም እዩ ዘጋጥመካ ስለዚ ካብ ኣሜሪካ ምስቲ ኩሉ ፍልልያቶም ሓንቲ ነገር ክትመሃር ክትክእል ኣለካ they respect their service members እቶም ወታደራት ነቶም ኣብ ዩኒፎርም ናይ ሰራዊት ተኸዲኖም ዘለዉ ዓብይ ክብሪ እዩ ዘለዎም ኣፍኮርስ እቲ ህዝቢ እዩ እምበር እቲ መንግስቲ ክንዱ ዝኣክል ተዋስኦ እዩ ዝገብር በር ክንዱ ዝኣክል ሪስፔክት የብሉ ምክንያቱ ጥሮታ ምስ መፁ ይጉሕፎም እዩ ብዙሓት ካባቶም ብነፍሲ ቅትለት እዮም ሱሳይድ ይገብሩ እዮም ዲፕሬሽን ይኣትዉ እዮም ኣብ ሆምለስነስ የጥቀዖም እዩ ናይ ድራግስ ይኾኑ እዮም ናይ ገለ ኮኑ እዮም ነቲ ቬተራንስ ዝበሃሉ ከምቲ ዝድለየካ ክንክን ኣይገብረሎም ሓደ ካብቲ ዘሰንብት ኩነታት ተሎ ንስ እዩ ኬትኩም ረይወት ናይ ቬተራንስ ሽናቶም ናይቶም ወታደራት ነይሮም ካብ ውትድርና ዝተኣልዩ ሂወቶም ብጣዕሚ ይከቢድ እዚ ከሎ ግን ኣብቲ ሰራዊት ንዘለዉ ሕጂ ንኣብነት እዞም ሰራዊት ናብ ኢራን ከይዶም ኣለዉ እንታይ ክባቁጡ ከይዶም ኣለዉ ንኢራንሲ ኣብ መሬቶም ኣብ ባሕሮም መፅኦም ዘጨንቆም ዘለዉ እንታይ ማለት ሕጂ እንታይ ይብል ነይሩ እሱ እቲ ዕላማ ሰራዊት ናይ ኣሜሪካ መስዋዕቲ ንክገብሩ ሂወቶም ንክከፍሉ ዓብ ነገር ንክገብሩ ድልዋት እዮም ዕላማ ከምኡ ግን ሕጋዊ ኩናት ንንፁር ዝኾነ ዕላማ ንረብሓ ህዝብን ንረብሓ ናይታ ሃገር ናይታ ሪፐብሊክን ዝኸውን ድሕሪ ኮይኑ ምስቲ ዕላማኦም ምስቲ ቃላት እዮም ዘሎ መብፃዕት እዮም ዘለዉ ስለዝኸይድ ደይከንዱ ኣብዚ ግን መጀመርያ እቲ ኩናት ብምርጫይ ካላት ብሓሶት ብምትላሊ ቀፃሊ ድማ ኣብ ሓሶትን ኣብ ድራማን ንፁር ዝኾነ ዕላማ ዘይብሉ ናበይ ክኸዱ እዮም እንታይ ገብሩ እዮም ዘይፍለጥ ስለዝኾነ ኣብ ልዕሊኡ ድማ ንከምዚ ዓይነት ሸፈጥ ንከምዚ ዓይነት ንረብሓ ናይ ኣሜሪካ እውን ዘይኮነ ዝበሃል ዘሎ ኩናት ክንዝዋጋኑ ክኸፍሉ ይግደዱ ምህላዎም ፈፂሙ ክወሓጠሎም ኣይክኒ ዝብል ዘሎ ስለዚ እቲ ሰራዊት ወላ እኳ መስዋዕቲ ንክገብር ኩሉ ዓይነት ንክገብር ድልውነት ዘለዎ እንተኾነ ንትክክለኛ ዕላማ ቅዱስ ዕላማ ክኾን ከሎ ንፁር ዕላማ ክኾን ከሎ እዩ እቲ ነገር ዝሰርሕ እምበር ንኣጀንዳታት ናይ ካልኦት ንክትብል ክንዱ ዝኣክል ዋጋ ክትከፍል ከለካ ደስ ዝብሎም ኣይኮነን እዩ ዝብል ዘሎ እንታይ ክብል ደልያኒ ኣብ ልዕሊ ሰራዊትካ ሃገርካ ተገድሰካ ተኮይንካ ፖለቲካ ናይ ዓድካ የገድሰካ ተኮይኑ ብዘየገድስ እንታይ ዓይነት መንግስቲ ትደሊ ኣብ ኤርትራ ነቲ መንግስቲ ዘሎ ዲኻ ትድግፍ ወላ ተለ ርእሲ እንተለካ ኣእምሮ እንተለካ ሰራዊትካ ክትድግፍ ኣለካ ሰራዊት ተዘይብላ እቲ ሃገር ሓደ ብተቃውሞ ፖለቲከኛታት ኢና ኢሎም ዝዛረቡ ልምደ እንታይ ይብሉ ፈፂሙ እኳ ዘይርድኦም ምስ ሰራዊቶም ሰራዊት ናይ ኢሳያስ ናይ ሻዕብያ ትርጉም የብሉ ኣማራፂ ሰራዊት ኣለካ ዲ ኣማራፂ ህዝቢ ከለካ ዲ ፕላን ቢ ዝኾነ ህዝቢ ኣለካ ፕላን ቢ ዝኾነ ሰራዊት ኣለካ ወዲ ይገንዱ መጀመርያ ተስፋ ከም ዘይብልካ ብኤርትራ ክትመፅእ ቡካ ሰብ ዝቐብፀካ ዩ ሃቭ ናቲንግ ሰራዊት የብልካ መንግስቲ የብልካ ህዝቢ የብልካ ወላ ሓንቲ የብልካ ስለዚ ካባኻ ተስፋ ክገብር ዝኽእል የለን እንዳትዋይ ድማ ዝኩሉ ዓመታት ተቃውሞ እናተባሃለ ኪኖ 100 ሰባት ሬጅስተር ዝኾነ ከማ ክትረክበሉ ዘይትኽእል እዚ ማለት እንታይ ማለት እዩ because they never understood ፖለቲካ ከመይ ምዃኑ ኣብ ዝኾነት ሃገር ፖለቲከኛታት ንሰራዊት ኣብ ጎኖም ገይሮም እዮም ዝፅዕሩ ነቲ ፖለቲከኛታት እቶም መራሕቲ ናይቲ ሃገር ካብ ሰራዊት ክትፈልዮም ኢኻ ትፍትን ሱዳን ከምኡ እዩ ግብፂ ከምኡ እዩ everywhere in the world ሰራዊት ክብሪ ኣለዎ if you don't give respect ንሰራዊት ዘይህብ ፕላን ዘይብሉ እዩ ከም ማሓደር ድማ ይትሕሰብዎ ምክንያቱ ፖሊስ ዘይብሉ ሃገር ከተማ ሓድራ ይትኽእልና ንፖሊስ ፈንጢሕካ ወይ ንፖሊስ እናፀረፍካ ፀጥታን ድሕነትን ናይቲ ከተማ ክተውሕሶ ይትኽእልና ንፖሊስ ውለት ተለዎም ክትእርሞ ክትክእል ኣለካ ግን ፖሊስ ሪስፔክት ይግባቦ ዝግባእ ሰራዊት ሪስፔክት ክትበለካ ንሱ ኣልቲሜትሊ ናይ መወዳእታ ነቲ ሃገር ሂወቱ እውን ወፊዩ ከትሕና ዝኽእል እንተሎ ሰራዊት እዩ ስለዚ ንሰራዊትካ ፅቡቕ ነገር መብፃዕ ክትኣትለካ ንሰራዊትካ ለውጢ ክመፀሎም ዲ ወላ ንሰራዊትካ ካብቲ ዘለዎ ዝበለፀ ክገብረሎም ኢሉ ዝዛረብ እዩ እንተ ሓደ ናይ ፖለቲካ ካልኩሌሽን ናቱ ኣብ ባይታ ክሰርሕ ዝኽእል ተዘየለ ሓንቲ ዘይብሉ ኣብ ፈቆደ በርገርን
ቺፕስ እናበልዐ እኒ ፖለቲካ ስኢሉ ዘርከበ ዝዛረብ ትርጉም ከም ዘይብሉ መደብ ከም ዘይብሉ መዚኻ ትፈልጥ ኣጋይን ፖለቲካ ናይ ኣሜሪካ ብዙሕ ድንግርግር ዝበለ ኩነታት ስለ ዝኾነ ብዙሕ ክትዛረበሉ ትኽእል ነገር የለን ኮይኑ ተሪፉ ግን እዚ ንሪኦ ዘለና ኩነታት ነብሱ ዝኻለ ኣዛራባ ርእሲ ኮይኑ ዘለዩ ንምዃኑ እቶም ዝኸድዎ ዘለዉ ብኡ ኮይኖም ድዩ ክሰልጦም ካልእ ኣማራፂታት ድዩ ዘለዎም ካልእ ነገር ድዩ ክመፅእ ንግዜ ዝግደፍ ይሱ But where the alarm bells started ringing was from the parents of these sailors and Marines who started saying, well, you know, they've been there for a long time. They may not be getting the kind of rations or food that they want. More importantly, they're worried about the mental health of these individuals. Because I want to point out that when you have an aircraft carrier like that, and I've been on that aircraft carrier, the Abe Lincoln, when you have it at sea, it's a different thing when it's at sea and it's at war, because this aircraft carrier was supposed to go to the Pacific, and it then turned right to go to the Middle East. It found itself in the middle of an active kinetic conflict zone. It has come under attack repeatedly, defending those attacks. እንታይ ዝብል ዘሎ መጀመርያ እቲ ዜና ካበይ መፅኡ ንዝብል ካብቶም ወለዲ ናይቶም ወታደራት ይመፅኡ ስድሮም ስርክብ ስለ ዘለዎም እቶም ወለዶም ንገሊኦም ኣንስቶም ንገሊኦም ኣዴታቶም ካብ ዘለዎ ኩነታት ገምጊመን እየን ነቲ ሓበሬታ ንደገ ውፅኦም ምክንያቱ እሳቶም ተተዛሪቦም ከቢድ ዲስፕሊናሪ መቕፃዕትን ክወርዶም ስለዝኽእል ስለዚ እቲ ዘረባ ኣብቲ ሜይንስትሪም ዓብ ዘረባ ቦታ ሒዙ ዘሎ ካብቲ ወለዶም ዝመፀ እዩ በቲ ሓደ በቲ ካልእ እቶም ወታደራት ኣብ ከምዚ ኩነታት ከለዉ እምኻ ኣክቲቭ ኩናት ዘይሳተፉ ዘለዉ ዋላ እኳ ከቢድ ኩናትን ወረብ ኩናትን መስርሕ ናይ ኩናትን ይካየድ እንተሎ ክንዲዚ ዝኣክል ርሕቀት ዘለዎ ግዜ ኣብ ኣዝዩ ከቢድ ዝኾነ ኮንዲሽንስ ኮይኖም ክፀንሑ ከለዉ ኣዝዩ ከቢድ እዩ ኣብ ዝኾነ ይኹን ወደብካ ክቐርቡ ይክእሉን እዮም ምክንያቱ ናብተን ወደባት ተቐሪቦም ነተን ወደባት ይሃርምዎን ስለ ዝኾነ ኢራን ብፍላይ ተን ሃገራት ከለጅ ወደባት ከቕርብዎም ኣይደልዩን እዮም ስለዚ እቲ ካልእ ዘድልዮም ተወሳኺ ብነፈርቲ ይኹን ብካልእ ገይሩ እቲ ሎጂስቲክስ ዝመፆም ብካልእ መራኽቢ ገይሩ ዝመፆም በስ a very harsh situation ከቢድ ዝኾነ ኩነታት እዩ ተፈጢሩሎም ዘሎ but again these are ነቲ ዓውደ ኩናትን ነቲ ፖለቲካን ትርጉም ዘለዎም እዮም ክኾኑ ዝኽእሉ እዮም ዝብሉ ዘለዉ When you're in a conflict zone like that, where you've got these fighter jets taking off from the deck, you're looking at 12, 18-hour days constantly pushing these out. And that is going to have a fatigue element on the airframes themselves, the aircraft carrier, and the personnel. And that's what's raised alarm bells among, again, the parents, the families of these sailors and Marines on board, saying this is a long deployment. It's wearing down on the individuals who are part of that deployment. And that's what rang alarm bells. So the Military Times had a report that one individual ብሓፈሻ ከቢድ ዝኾነ መድረክ ከም ዘለዎን እቲ ኩነታት ከቢድ ስራሕን ኣትካም ስራሕን ዋላ ነታ መርከብ እውን ቀሊል ዘይኮነ ብድሆይ ዝብል ክንዲዚ ዝኣክል ነዊሕ ዓመት ከባቢ 270 መዓልቲ ድዩ ገለ ኣብ ባሕሪ እንድሕሪ ፀኒሑ ኮይኑ ሰርቪስስ እቲ ተን መራኽቢ እውን ዋላ ቅድሚያ ዝነበረት ከምኡ ኣብ መንጎ ብዙሕ ብልሽታት ኣጋጢሞ ምክንያቱ ሬጉላርሊ ሜንቴናንስ ሰርቪስ ክግበረለን ዘለዎ እዮም ዝብሉ ኤኒዌይ ኩሉ እዚ ስቶሪ ንሰምዖ ዘለና ንምንታይ ዝረብ ዘሎ እንተሪኢልካ ኩነታት ኩናት ናይ ዶናልድ ትራምፕ ንኩናት ዝዕድም መድረክ ከም ዘይብሉ ኩሉ እዚ ዝረብ ዘሎ ነፍሱ ዝኻለ ሽግርን ፀገምን ዝፈጥር ስለ ዝኾነ ዘይከነዱ ድልውነት ናይቶም ሰራዊት ኣብ ፅቡቅ ኣሎ ክትብሎ ዘይትኽእለሉ ኩነታት ትፍጠር ዘሎ እዮም ዝብሉ Because I know throughout this war, what Iran says is what they mean. They've been very clear. We want this, and they stick by their demands. But is it possible the strategy shifted a bit where their demands have increased publicly, but behind the scenes, they may agree on more concessions. They may agree on something that would allow Trump an off-ramp. And if you ask why, it's because also Iran is going through a very tough time. Their economy is in shambles. Their currency collapsed by about 50%. Trump posted about it yesterday. This was a hope. እጂ እንታይ እዮም ዝብሉ ዘለዉ ኣብዚ ኩናት ኣብ ዝረኣናዮ ነገር እንተሎ ኢራን መብዛሕቲ ግዜ ድሌታቶም ንፁር እዩ ነቲ ድሌታቶም ድማ ብንፁር ይሓትዎ ከይረኽብዎ ድማ ይቅይሩን እዮም ግን ብድሕሪ መጋረጃ ምናልባት ከምቲ ኣብ ደገ ዝፅሕፍዎ ዘለዎ ዝኾኑ ለውጥታት ክገብሩ ፍሌክሲቢሊቲ ክገብሩ ካብ እቲ ኩናት ኣሜሪካ ጥራይ ኣይኮነን ወይ ዶናልድ ትራምፕ ጥራይ ኣይኮነን ክሳራ ዘምፅአሉ ዘሎ ኢራን ብዙሕ ክሳራታት ኣብ ቁጠባኣ ኣብ ባጤራ ኣብ ካልእ ኩነታት ከቢድ ብድሆ እዩ ዘለዋ ስለዚ እቲ ኩናት ክውዳእላ ንሳኺ ኣይትደሊ እንድያ ፀቕጢ ትገብር እንድያ ወይ ፃዕሪ ትገብር እንድያ ኣይትገብር እንድያ ዶ ክንብል In April, Mario, that they wanted economic relief. And what did America do when there was a chance for an off-ramp on that ceasefire, April 8th? 4 days later, they had one little meeting with J.D. Vance, and then on April 12th, they imposed the blockade. So the whole problem
with the idea that of giving Iran economic relief is America can just take it right back. And we've done that again and again. So this is not a case where hypothetically America could take it back. This has happened again and again. And that's why when Arachi was at the Supreme Leader's funeral. انتايم زبلو بحفشا كريو خلنا اتي تبلو زلخا ايران كم تدلي تكون زبليا بتخكل تدلي ايران سقام قن دليتاتنا ايران يكبر على دي يلني تعطو دليتاتنا ايران كم تدلي يكبر سلازي اللي كابتي وقراسنا يتقصي اب باكستان زقبر وجميرهم كل جزيه الرليفنا يقدا اصوا قبل اليوم زلو اصوان كبانك اللي يلوم يحطوا نيروميا نزي ነገር እዚ ኣሜሪካ ክትገብሮ ስለዘይ ትኽእል እዮም ሕጂ እውን እቲ ትምኒታት ናቶም ብድሕሪ መጋረጃ ተለሳሊሶም ስነቲ ኩነታት ክቕየረሎም ኣይሓቱ ማለት ኣይኮነን ግን ፍረ ስለደየ ምፅእ እትምልስ ለስሊስካ ንኣሜሪካ ምልማን ወላ ሓንቲ ፍረ ከምዘየ ምፅእ ይርይዎ ስለ ዘለዉ ብኸመይ እዮም ብድርቅና ሓይሽ ዝብል ዘረባ ከምኡ ዝብሉ እናሓየሉ ዝመፁ ምስ ኣሜሪካ ተመሳሲልካ ዝርከብ ነገር የለን ኣብ ዝብል መደምደታ በፂሖም እዮም ኣሜሪካ ተለማሊምካላ ክትሰምዓካ ትኽእልን ነቲ ኩነታት ንስኻ ሕድገታት ዝገበርካላ ተረድያ ዝሕግዘካ ወይ እውን ክትርዳእካ ትፍትን ሃገር ኣይኮነን that's why ካብ ኣሜሪካ ዝመፅእ ለውጡ ስለዘየለ ካብ ኣሜሪካ ፅቡቅ ነገር ክመፅእ ስለዘይክል ሕሳብና ክንገብር ኣለና ዝመስል ኣካይዳ ኢና ንርኢ ዘለና እዮም ዝብሉ ዘለዉ just it's not that easy but it is what it is ስለዚ በዚ መንገዲ ክትሪኦ ከለካ እቲ ኩነታት ክሳዕ ክንደይ ሕንፍሽፍሽ ኢሉ ከም ዘሎ ኢና ንርኢ ዘለና ዶናልድ ትራምፕ ዘለዎ ኩነታት መን ዝያዳ ነኺሱ ከይድ ቀልቢ ክልተ ወገን ኢና ክንርኢ መን ነኺሱ ከይዱ ነዛ ጉዳይ እዚኣ ክወፃ ይኽእል ኣገዳሲ ክኸውን በዚ ምክንያት ድማ ንሕና ነቲ ኩነታት እናተኸታተልና ኩሉ ግዜ ናባኹም ከነቕርባኹም ፍትን ኢና ከም ወትሩ ላይክ እናገበርኩም ሼር እናገበርኩም ርእቶኹም ሓሳብኩም እናሃብኩም ደገፍኩም ነዚ ቻናል ግደፍ እናበልና ናይ ሎማ ርእሰብ ዝኽኑ ዲና ይቐኒየልና